ሻሎም፣ ሻሎም፣ ሻሎም። ቤተሰብ እግዚኣብሔር ኣምላኽ ሰላም ጸጋ ናይ ክርስቶስ ምስ ኩልኹም እዩ። ከመይ ሓዲርኩም? ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ኣብ ንእሽተይ ጅማረ ዘሎ ዓበ ፍጻመ ዝብል እዩ። ኣብ ንእሽተይ ጅማረ ዘሎ ዓበ ፍጻመ። ርኢኹም ኣሕዋት፣ ብዙሕ ግዜ ሰብ ዓበይቲ ፍጻሜታት ኣብ ህይወቱ ክርኢ ብጣዕሚ ይሃረር ዝብል፣ ነገር ግን እቶም ዓበይቲ ፍጻሜታት ካብ ናእሽቱ ጅማሬታት ከም ዘውፅኦም ግን ይዝንግዕ። ንንእሽተይ ነገር ዝፈቱ የለን፣ ንዓቢ ነገር ግን ብዙሕ እዩ ዝፈቱ። እቲ ዝገርመኩም ግን ንንእሽተይ ነገር ከይፈተኻ ንዓበይቲ ነገራት ክትረክብ ኣሸጋሪ እዩ። መጽሓፍ ቅዱስ ከምዚ ይብል፣ ዘካርያስ ምዕራፍ 4 ካብ ጥቕሲ 9፣ "ንመሰረት እዛ ቤት እዚኣ ኣእዳው ዘሩባቤል ሰረተኦ፣ ኣእዳው ኸዓ ክፍጽምኣ እየን። ንስኻ ድማ እግዚኣብሔር ጐይታ ሰራዊት ናባኻትኩም ከም ዝለኣኸኒ ክትፈልጥ ኢኻ።" ከምቲ ብዘሩባቤል ዝተጀመረ ብዘሩባቤል ክፍጸም ኢልዎ፣ ኣብ ጅማሪኡ ፍጻሚኡ ኣሎ ማለት እዩ። ንመዓልቲ ናእሽቱ ነገር ዝንዕቕ መን እዩ? ንመዓልቲ ናእሽቱ ነገር ዝንዕቕ መን እዩ? እዘን ሸውዓተ ንኹላ ምድሪ ዝዞራ ኣዒንቲ እግዚኣብሔር ነታ ኣብ ኢድ ዘሩባቤል ዘላ መለክዒት መንደቕ ተሓጒሰን ክሪኣኣ እየን። ዝገርም ነገር እዩ። ንመዓልትስ ናእሽቱ ነገር ዝንዕቕሲ መን እዩ ኢሉ። ምኽንያቱ ናእሽቱ ነገር ንመዓልቲ እንተ ደኣ ተናዒቖም ኣብ ብዙሕ መዓልታት ዓበይቲ ነገር ክሰኣኑ እዮም። ርኢኹም ኣሕዋት፣ ኩሎም ዓበይቲ ነገራት ካብ ውሽጢ ናእሽቱ ነገራት እዮም ዝወፁ። ናይ ዓበይቲ ነገር ጅማሬ፣ ናይ ዓበይቲ ነገር ዘርኢ ንእሽተይ ነገር እዩ። ንንእሽተይ ነገር ዝንዕቕ ዓብ ነገር ኣይረክብን እዩ። ንንእሽተይ ጅማረ ዝንዕቕ ኣብ ዓብ ፍጻመ ኣይበጽሕን እዩ። ብዙሕ ግዜ ተኣምራትና ኣብቶም ናእሽቱ ነገራት ኣእትይዎም ምህላው ኣምላኽ ከነስተውዕል ይግበአና እዩ። ምኽንያቱ እቶም ናእሽቱ ነገር እሶም ተሰኪሞሞ ዘለዉ መጻኢ ክንፈልጦ ይግበአና እዩ። That's why እግዚኣብሔር ዘዳለወልና ዓበይቲ ነገራት ኣብ ናእሽቱ ጅማረ ገይሩ ስለ ዝልእኮም ነቶም ናእሽቱ ጅማረ ብምንዓቕና ነቶም ዓበይቲ ነገራት ንስእኖም። ሓወይ፣ ሓፍተይ፣ ሓደ ነገር ክብለኩም፣ ከይነኣሰ ዝዓበየ የለን፣ ከይወሓደ ዝበዝሐ የለን፣ ከይጀመረ ዝፈጸመ የለን። ስለዚ ንንእሽተይ ነገር እንተ ደኣ ኒዕቕና ዓበይቲ ነገራት ኣይንበጽሖምን ኢና። እንተ ደኣ ብንእስነት ዘይተጀሚሩ ዕብየት የለን፣ ብምውሓድ ተዘይጀሚሩ ምብዛሕ የለን። ርኢኹም ኣሕዋት፣ ስለዚ ናይ ኩሉ ጅማረ ንእሽተይ እሞ ኣብቶም ናእሽቱ ዝመስልኹም ነገራት ኣብኦም ዘለዉ ዕቤት መጻኢኹም ኣስተውዕልዎም። ገለገለ ቢዝነስ ይጅምሩ፣ ግን ቢዝነሶም ብንእሽተይ ክጅምር ከሎ ሕልሞም ዓብ ስለ ዝኾነ ሕልሞምን እቲ ንእሽተይ ነገርን ኣረኣእዮም ነቲ ዓብ ነገር ደይበጽሕዎ መሲልዎም ተስፋ ይቖርጹ። ነገር ግን እቲ ሓሊሞሞ ዘለዉ ሕልሚ ኣብቲ ንእሽተይ ጅማረ ጀሚሮሞ ዘለዉ ኣብ ውሽጢ ምህላው ግን ይዝንግዕዎ። ርኢኹም ኣሕዋት፣ ንዘርኢ ንዒቕካ ንብዙሕ ዓጺድ ኣይትጸበ። ምኽንያቱ ኣብ ኢድካ ዘሎ ዘርኢ ንሱ ብዙሕ ዓጺድ የምጸልካ እዩ። ንሱ ናይ ብዙሕ ዓጺድ ዋና ምኽንያት እዩ። ምኽንያቱ ዘርኢ ኩሉ ምልኣት ኣብ ውሽጡ ኣለዎ። ኣብ ሓንቲ ዘርኢ ብዙሓት ኣዝርእቲ ኣለዋ። ኣብ ንእሽተይ ጅማረ ዓበይቲ ጎደናታት ኣለዉ። ረእይዎም፣ ኩሎም ኣብዚ ሎሚ ደረጃ በጺሖሞ ዘለዉ ሰባት ረእይዎም። ብቢዝነስ ኣብዚ ደረጃ ዝበጽሑ ረእይዎም። ብትምህርቲ ኣብዚ ደረጃ ዝበጽሑ ረእይዎም። ብኣገልግሎት ኣብዚ ደረጃ ዝበጽሑ ረእይዎም። ንድሕሪት ተመሊስኩም ከኣ ጅማሬኦም ረእይዎ። ናይ ኩሎም ጅማሬ ንእሽተይ እዩ። ናይ ኩሎም ጅማሬ ብውሑድ እዩ። ናይ ኩሎም ጅማሬ ብኣዝዩ ውሑድ እዩ። ቀዳማይ ክፍሊ ኸይበልካ ራብዓይ ዓመት ዩኒቨርሲቲ የለን። ርኢኹም ኣሕዋት፣ ምኽንያቱ ጅማረ ኩሉ ግዜ ኢምፖርታንት እዩ ከተስተውዕልዎ። የሱስ ክርስቶስ ን5000 ዝኾኑ ሰባት፣ ልዕሊ 5000 ዝኾኑ ሰባት ንዕኦም ኣብሊዑ 12 መሶብ ዘእክብ መግቢ ኣብ ውሽጢ ሓሙሽተ ዓሳን፣ ሓሙሽተ ባንን ክልተ ዓሳን የርእይዎ። ኣብ ውሽጢ ክልተ ዓሳን ሓሙሽተ ባንን ንልዕሊ 5000 ኣመጊቡ 12 መሶብ ዘትርፍ ነገር እዩ ጎይታ ርእዩ። ኣነን ንስኹምን ከምዚ ጎይታ ክንከውን ይግበአና እዩ። ኣብቶም ናእሽቱ ዝመስሉ ሎሚ ዘለናዮም ጅማሬ ኣብኡ ዓበይቲ ነገራት ክንሪኦም ይግበአና እዩ። ሎሚ ዲኺ ጀሚርኪ ዘለኺ? ጅማሬኺ ንእሽተይ ድዩ ዘሎ? ግን ደስ ይበልኪ። ንቕድሚት ዓመታት ሰጉም እሞ ንቕድሚት ዓመታት ምስ ሰጎምኪ እዛ ሎሚ ትርእያ ዘለኺ ጅማሬ ናይቲ ጽባሕ ንግሆ ተዓብየሉ ዕቤት ዋና መንገድኺ እያ። ስለዚ ንንእሽተይ ነገር ኣይትንዓቑ። እግዚኣብሔር ዓበይቲ ነገር ኣብ ንእሽተይ ነገር ኣቐሚጡ እዩ ዝሰዶም። ርኢኹም፣ ብንእሽተይ ዘይተኣመነ ብዓቢ ኣይእመንን እዩ። ብሒደት ዘይተኣመነ ብብዙሕ ኣይእመንን እዩ። ብዝሒ ኣብ ሒደት እዩ ዘሎ። ስለዚ ነዚ ሎሚ ዘለኩም ጅማሬ ብትምህርቲ ደረጃ፣ ብኣገልግሎት ደረጃ፣ ብቢዝነስ ደረጃ ደስ ይበልኩም። ዓቢ ነገርኩም ኣብቲ ጅማሬኹም ስለ ዘሎ። እንቋዕ ደኣ ጀመርኩም፣ እንቋዕ ደኣ ተበገስኩም እምበር ናብ ዕቤት ኢኹም፣ ናብ ምብዛሕ ኢኹም፣ ናብ ውጽኢት ኢኹም። ምኽንያቱ ኮፍ ዝበለ እዩ ምንም ዘይገብር፣ ዝተበራበረ ዝተስአ ግን ኣብቲ ንእሽተይ ጅማሬኡ ዓበይቲ ውጽኢታት የምጽእ እዩ። ስለዚ ንኢሹ ኢልኩም ከይትገድፍዎ፣ ነቲ ንእሽተይ እሙናት ኩኑ። ኣምላኽ ሰማይ ብምእማንኩም ንንእሽተይ ናብ ዓበይቲ ስፍራታት ከሕልፈኩም ክጅምር እዩ። ርኢኹም፣ ንነቢ ኤልያስ ትምግበካ ሰበይቲ ኣዳልየልካ ኣለኹ ምስ በሎ እግዚኣብሔር ኣምላኽ ኣብ መጽሓፍ ቅዱስ፣ እታ ሰበይቲ እቲኣ ግን ኣብቲ ሰዓት ንነቢ ኤልያስ ክትምግቦ ንዓኣን ንወዳን ንመግቢ ዝኾና ነገር ኣይነበራን። ቁሩብ ተይ ዘይትን ቁሩብ ሓርጭን እየን ነይረንኣ። ኣምላኽ ሰማይ ግን ኣብተን ቁሩብ ዘይትን ቁሩብ ሓርጭን ንዓኣ ኣብሊዓ ንኻልእ ሰብ ከም ተትረፍርፍ ዝገብር ተኣምር ኣቐሚጥላ ነይሩ። ነቢ ኤልያስ ከይዱ ድማ ማይ ኣስትይኒ ኢልዋ። ማይ ከተስትየላ ምስ ከደት ምስኣ ንእሽተይ ቅጫ ተማልአለ ኢልዋ። ህያው ኣምላኽ እዩ። ኣብ ገዛ ቁሩብ ዘይትን ቁሩብ ሓርጭን እየን ዘለዋ። እሰን በሊዕና ኣነን ወደይን ክንመውት ኢና ኢላቶ። ምኽንያቱ ኣብአን ኣምላኽ ዘቐመጦ ሚራክል ኣይረኣየቶን። ኤልያስ ግን ንዕኡ ስለ ዝረኣዮ ደሓን ኣምጽለይ ጥራሕ ኢልዋ። ምስ ኣምጸትሉ ካብታ ሰዓት እቲኣ ዘይትን ሓርጭን ኣብ ገዛኣ ጎዲሉ ይፈልጥን እዩ። ስለዚ ሎሚ ጀሚርኩሞ ዘለኹም ናእሽቱ ዝመስል ጅማሬታት ኣብኡ ሕልምኹም ኣሎ፣ ኣብኡ ራእይኹም ኣሎ፣ ኣብኡ ዕላማኹም ኣሎ። ኣጸቢቕኩም ንዕኡ ተኸናኸንዎ፣ ኣጸቢቕኩም ንዕኡ ሓዝዎ። ነህምያ ክሰርሕ ከሎ ናይ መጀመርታ ጅማሪኡ ወኻርያ ምስ ደየበቶ ትፈርስ እዩ ተባሂሉ፣ ፍጻሚኡ ግን ኖን ወኻርያ መንግስቲ ከፍርሶ ኣይከኣለን። ስለዚ ጅማሬኻ እንተነኣሰ መወዳእታኻ ዓቢ እዩ እሞ ነቲ ጅማሬኻ ንስኻ ከም ዓቢ ነገር ተኸናኸኖ። ካልእ እኳ እንተነዓቖ ሎሚ ዝንዕቅዎ ዘለዉ ጽባሕ ንግሆ ምሳኻ ኮይኖም ሰለብሬት ክገብሩ እዮም። ንስኻ ግን ሎሚ ሰለብሬት ግበር። ክብሪ ንኣምላኽ። ስለዚ ሎማዓንቲ ዕድመ ከቕርበልኩም ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ዘይተቐበልኩሞ ሎሚ መዓልቲ ምድሓንኩም፣ ሎሚ መዓልቲ ሓርነትኩም እያ እሞ ሕጂ ክትቅበልዎ እዕድመኩም ኣለኹ። ክትቅበልዎ ዝወሰንኩም እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለን ከም ዝሞተን፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ ይኣምን ኣለኹ። ንዕኡ ብምእማነይ ሕድገት ሓጢኣት ከም ዝረኸብኩ ይኣምን ኣለኹ። ንዕኡ ብምእማነይ ካብዛ ሰዓት እዚኣ ውሉድ ኣምላኽ ኮይነ ኣለኹ። ኣሜን። እዛ ውሳነ ዝወሰንኩም፣ እዛ ጸሎት ዝጸለኹም እንቋዕ ሓጎሰኩም። በዚ ብታሕቲ ዘሎ ከም ዝወሰንኩም ጸሓፉልና። ንሕና ድማ ዘድልየኩም ነገር ክንህበኩም ኢና። ተባረኹ።